ቅርጻጸ ዲፕሎማሲ ዶ ትግበራ ኩናት ጥራሕ ንህልውና ሓንቲ ሃገር መሳርሕ ውሕስና ክኸውን ይኽእል እዩ ፈጺሞ ይኸውንን በአንጻሩ ዲፕሎማሲ ንኹናት መከላኸሊ ዋልታ ሰረት ዱልዱል ሰላም ከምኡውን ንቁልጡፍ ቁጠባዊ ዕቤት ወሳኒ መዘውር ሞተር እዩ እቲ ሕቶ ሓንቲ ሃገር ኣብ ዓለም ለኻዊ መድረኽ ርእሳ ቐኒዓ ክትደራደር ከላ ስለምንታይ ዲፕሎማስያዊ ቅርጻጽ የጋጥማ ዝብል እዩ ዲፕሎማሲ ብሄራዊ ረብሓ ልዕላውነትን ክብርን ሃገር ከይድፈሩ ሓበራዊ ተረባሕነትን ምርግጋጽ ዝከኣለሉ መስርሕ ጥበብ ፖለቲካ እዩ እዚ ጥበብ እዚ ውሽጣዊ ሓይሊ ንዓወት ዲፕሎማስያዊ ወጻኢ ኣብ ዝብል ጽኑዕ መትከል እንተዘይተሃኒጹ ዋጋ ይብሉን ጽልዋ ጂኦፖለቲካዊ ሃገራት ንምፍጣር ቀጥታዊ ወፍሪ ወጻኢ ወይም FDI ንምስሓብን ኣብ ብዙሕ ወገን ተሰማዕነት ንምሕላውን ዲፕሎማሲ ብተግባራዊ መንገዲ ይጥቀማሉ በአንጻሩ ግን እቲ ስልቲ ምስቲ ዘመን እንተዘይተጓዒዙን ብፍልጠት እንተዘይተመሪሑን ሃገራት ንዲፕሎማስያዊ ቅርጻጸ ይቃልዓ እዩ ተደላይነትን ተሰማዕነትን ድማ ይጠፍእ ጻኒሕትና ኣብዚኦም ሓሳባት ጠመተ ዝገብር ክኸውን እዩ ሰዓውና ካብ ጥንታዊ ሰረት ዲፕሎማሲ መንግስታት ከተማ ግሪክ ጀሚሩ መግለጺ ልዕላውነት ኮይኑ ኣገልጊሉ እዩ ኣብ መበል 20 ክፍለ ዘመን ድማ መጋዊ ሓዱሽ ምዕራፍ ዘፈራት ተኻቲትዎ እዩ ንኣብነት ናጽነት ጸለምቲ ህዝብታት ዝኾነት ኢትዮጵያ ኣብዚ ታሪኻዊ ጉዕዞ እዚ ኣብነት ዝኸውን ናይ ባዕላ ኣሰር ኣንቢራ እያ ኢትዮጵያ ኣብ መድረኽ ሊግ ኦፍ ኔሽን መትከል ልዕላውነት ክኽበር ድምፂ ዘስምዐት መስራቲት ውድብ ሕቡራት መንግስታትን ኣብ ዓበይቲ ዓለም ለኸ ትካላት ንጡፍ ተሳትፎ ዘለዋን ግርማ ሞገስ ኣፍሪቃ እያ እቲ ቀዳማይ ውድብ ሓድነት ኣፍሪቃ ይኹን እቲ ሕዚ ዘሎ ሕብረት ኣፍሪቃ ንኽጣየሽ መንበር ሕብረት ኣፍሪቃ ኣብ ዋና ከተማና ኣዲስ ኣበባ ክኸውን ብምግባር ኮኸብ መሪሕነት ፓን ኣፍሪካኒዝም ምዃና ኣመስጊራ እያ እዚ ታሪኻዊ ድሕረ ባይታ እዚ ሃገርና ኣብ ዓለም ለኻዊ መድረኽ ዘለዋ ዲፕሎማስያዊ ዓቕሚ ብንጹር ዘርአየት እዩ ሃገራት ንዲፕሎማሲ ብኸመይ ይጥቀማሉ ዲፕሎማሲ ቻይና ኣብ ቁጠባዊ ምትሕግጋዝ ዘተኮረ እዩ በዚ ድማ ኣብ ኣፍሪቃን ኤዥያን ሰፊሕ ቁፅፅር መሰረተ ልምዓትን ፖለቲካዊ ተሰማዕነትን ክትረክብ ኺኢላ እያ ዲፕሎማሲ ኳታር እንተሪእና ድማ ኣብ ምሽምጋል ጠመተ ዝገበረ እዩ ሓይሊ ኣብ ዘየድሊ ወይ ልዝብ ዲፕሎማሲ ተጠቒማ ኣብ ዓለም ለኸ ጎንፅታት ዘይትካእ ተራ ብምጽዋት ውሕስና ድሕንነት ተረጋግጸላ ነዚ ድማ ቀዳማይ ዓቕማ ሚድያ ክኸውን ከሎ ስፖርትን ባህላዊ ተመኩሮታትን ድማ መሳርሕታት እዮም ግብፂ ካብ ሜዲተራንያን ክሳብ ቀይሕ ባሕሪ ሓያል ኮይና ንምውፃእ ፖለቲካ ማይ ከም ጉልባብ ትጥቀም ይኹን እምበር ኣብ ሓሶት ዝተደረኸ መምሰሊ ርክባት ጉዳይ ግዘ ተዘይኮይኑ ምቁልዖም ስለዘይተርፍ ናብ ቅልውላው ይእትዉ ኣለዉ ጽንዓታት ከም ዘመላኽትዎ ፍልፍላት ውድቐት ዲፕሎማሲ ወይም ቅርጻጸ ዲፕሎማሲ ኣብ ሰለስተ ተመቒሎም ይቕምጥዎ እቲ ቀዳማይ ንርአ ምድኻም ውሽጣዊ ዓቕምን ቁጠባን ነቲ ሓደ እዩ ኣብ ረድኤት ዝተደረኸት ሃገር ኣብ መድረኽ ዘተ እኹል ርእሰ ምትእምማንን ስለዘይህልዋ ናይ ባዕላ መርገጺ ብነጻነት ክተንጸባርቕ የጸግማ ማለት እዩ ገጽ ናይቶም ለገስቲ ክትርኢ ትግደድ ከም ማለት እዩ እቲ ካልኣይ ድማ ሕፅረት ፍልጠትን ሰብ ሞያን እቲ ትካልእ ዛዕባ እዩ መዝነት ብብቕዓት ዘይኮነስ ብፖለቲካዊ ተኣማንነት ጥራሕ ክወሃብ ከሎ ዲፕሎማስያዊ ፍሽል እርሳሳይ ንርአ ምስ ዘመን ዝወለዶ ዓለም ለኻውነትን ኩነታትን ዘይምስጓም እዩ ኣብ ድሑር ድርዕቶ ኣረጊት ርዮተ ዓለም ተሸኺልኻን ተጸሚድኻን ምትራፍ ናይዚ ሓደ መርአያ ይኾንሎ ማለት እዩ ኢትዮጵያ ኣብ ዝሓለፉ 8 ዓመታት ኣብ ውሽጣዊ ፖለቲካዊ ምስጋርን ኣብ ኩናት ሰሜምን እንኳን ተሓለፈት ተኸተለቶ ሜላ ዲፕሎማሲ ምጽዋር ልዕላውነትን ምክልኻልን ብሄራዊ ረብሓኣ ምኽባርን ነይሩ በዚ መንገዲ እዚ ውጽኢት ካብ ዘመዝገበትሎም መድረኻት ሓደ ዲፕሎማስያዊ ድርድር ዓብዪ ህዳሰ ግድብ እዩ ኣብዚ ድርድር እዚ ኣብ ልዕላውነት ተደሪኾም ብዙሓት ጸቕጥታት ብጥበብ ክትሰግሮም ኺኢላ እያ ዘይድሊ ኢዳእታውነት ብጽንዓት ብምጽዋር
ንኣፍሪቃዊ ጸገማት ኣፍሪቃዊ መፍትሒ ዝብል መትከል ብተግባር ኣርኣያ ኢትዮጵያ ምስ ሃገራት ዘለዋ ምሕዝነትን ምትሕግጋዝን ኣብ ምምግፋሕ ዕውት ፍረ ዘመዝገበት ምዃና ካብ ዘመላኽቱ ነጥብታት ሓደ ኣባል ብሪክስ ምዃና እቲ ሓደ እዩ ጥምረት ዝማዕበላ ሃገራት ዝኾነ ብሪክስ ወይም ኣባል ክትኸውን ምምራፃ ፖለቲካውን ቁጠባውን ውሕስና ሂዋ እዩ ህዝባዊ ዲፕሎማሲ ምንቅስቓስ ኖሞር ኢትዮጵያ ኣብ ውሽጢ ሃገር ካብ ዘለዉ ዜጋታት ብተወሳኺ ኣብ ወፃኢ ዝነብሩ ኢትዮጵያውያንን ትውልደ ኢትዮጵያውያንን ወዲባ እተንቀሳቐሰሉ ዓቕሚ ዘርእየትሉን እዩ ኣብ እዋን ጎንፂ ሰሜን ናይ ኢትዮጵያ ታሪኻዊ ጸላእቲ ብድሕሪት ኮይኖም ብውድብ ሕቡራት መንግስታት ኣቢሎም ክፈጥርዎ ዝፈተኑ ጸቕጢ ፈተውቲ ሃገራት ብምብዛሕ ከም ዝፈሸለ ተገይሩ እዩ እዚ ኩሉ ዓወት ብኸመይ ክምዝገብ ከኣለ ዝብል ድማ ኣብ ውሕዳት ሃገራት ጥራይ ጠመተ ዝገበረ ፖሊሲ ወፃኢ ብምቕያር ብዝሃነት ዝዓብለሎ ምሕዝነት ፖሊሲ ክስጉም ብምግባር እቲ ሓደ ዘላ እዩ ከም ሃገር ኣብ መንጎ ሓይልታት ምብራቕን ምዕራብን ስልታዊ ሚዛን ብምሕላው ብሄራዊ ረብሓ ኣኺብራ እያ ብተወሳኺ ኤምባሲታት ወፍሪ ቀጥታዊ ኢንቨስትመንት ወፃኢ ኣብ ምስሓብን ቱሪዝም ኣብ ምልላይን ክነጥፉ ቁጠባዊ ዲፕሎማሲ ቀንዲ መምርሒ ኮይኑ ንድሌት ጎረቤት ሃገራት ቀዳምነት ዝሃበ ፖሊሲ ድማ ናይ ባዕሉ ዝለዓለ ኣበርክቶ ነይርዎ እዩ እዚ ዘመን መድረኽ ዲጂታል ዲፕሎማሲ ብግቡእ ምጥቃም ምኻሉ ድማ እቲ ካልእ ግንባር ዓወት እዩ ብሚልዮናት ዝቑፀሩ ሰዓብቲ ፈጠርቲ ጽልዋ ሶሻል ሚድያ ዘፍረዩ ናብ ሃገርና ብምዕዳም ኣብ ኢትዮጵያ ዝምዝገቡ ዘለዉ ለውጥታት ልምዓትን ቱሪዝምን ንዓለም ለኸ ማሕበረሰብ ከም ዘፋልጡ ይግበረሎ እዚ ብተግባር ዝተረኣየ ህዝባውን ዲጂታላውን ዲፕሎማሲ ውፅኢታውነት መረጋገፂ እዩ እዞም ብዙሓት ዓወታትን ተረኻትን ኣብ ውሽጢ ሃገርን ኣብ ዓለም ለኸ መድረኽን ተቐባልነቶም ክግውድን ክሰርፅን ዓብዪ ሓላፍነት ኣሎ ቀጻልነት ዘለዎ ዓወት ንክህልወና ድማ ፖሊሲ ወፃኢና ኣብ ብሄራዊ ረብሓ ዝተሰረተ ፍልጠት ዝምራሕን ድልዱል ውሽጣዊ ሰላም መሰረት ዝገበረ ኮይኑ ክቕፅል እዩ